ፕሬዚደንት ኢሳያስ ኣፈወርቂ ኣብ ሱዳን ዝገበሮ ናይ ሰለስተ መዓልታት ናይ ስራሕ ምብጻሕ ፈጺሙ ሎሚ 13 ሰነ ኣብ ሰዓታት ቅድሚ ቀትሪ ተመሊሱ። ፕሬዚደንት ኢሳያስ ኣብ ሱዳን ኣብ ዝጸንሓለን መዓልታት ምስ ፕሬዚደንት ሪፓብሊክ ሱዳን ዑመር ሓሰን ኣሕመድ ኣልበሽር፣ ኣቦ መንበር ባይቶ ሱዳን ፕሮፌሰር ኢብራሂም ኣሕመድ ዑመርን ቀዳማይ ምክትል ፕሬዚደንት ሪፓብሊክ ሱዳን ጀነራል በክሪ ሓሰን ሳልሕን ተራኺቡ ኣብ ምድንፋዕ ክልተኣዊ ዝምድና ዘትዩ። ብ11 ሰነ ኣብ ካርቱም ኣብ ዝርከብ ቤት መንግስቲ ምስ ፕሬዚደንት ኣልበሽር ኣብ ዝገበሮ ርክብ ኣብ ምድንፋዕ ክልተኣዊ ረብሓታት ዘዕዝዝ ሽርክነታዊ ዝምድና፣ ብቐንዱ ድማ ቁጠባውን ማሕበራውን ምትእስሳራት ህዝብታት ክልቲአን ሃገራት ብዛዕባ ዝሕይለሉ መንገዲ፣ ከምኡውን ንክልቲአን ሃገራት ዘገድሱ ዞባውን ኣህጉራውን ምዕባለታት ብሰፊሑ ተመያይጦም። ፕሬዚደንት ኢሳያስ ኣፈወርቂ ወግዓዊ ናይ ስራሕ ምብጻሕ ንምፍጻም ብ11 ሰነ ኣብ ሰዓታት ቀትሪ እዩ ናብ ሪፓብሊክ ሱዳን ገይሹ። ኣብ ሓውሲ ከተማ ፎሮ ምርጫ ኣመሓደርቲ፣ ኣካየድቲ ስራሕን ኣነባበርቲ ዓድን ተኻይዱ። ኣመሓዳሪ ንኡስ ዞባ ፎሮ ኣቶ ዳዊት እምባየ ኣብ ዘስምዖ መኽፈቲ ቃል፣ ህዝቢ ንቕሓቱ ኣበሪኹ ብቑዕ ንረብሓ ህዝብን መንግስትን ዘቐድሙን ብተወፋይነት ዝዓዩን ክመርጽ ዘለዎ ጽኑዕ እምነት ገሊጹ። ድሕሪ ምዝዛም እቲ ምርጫ ኣብ ምምሕዳር ዞባ ሰሜናዊ ቀይሕ ባሕሪ ሓላፊት ጨንፈር ህዝባዊ ርክባት ወይዘሮ ፍሮይና ነኔ ኣብ ዘስምዓቶ ቃል ድማ፣ ዝተመርጹ ኣመሓደርቲ ህዝቢ ንዘንበረሎም እምነት ተገንዚቦም ዝተሰከምዎ ሓላፍነት ብግቡእ ክሰርሕሉ ኣዘኻኺራ። ማእከል ንኡስ ዞባ ፎሮ ዝኾነት ሓውሲ ከተማ ፎሮ ካብ ወደባዊት ከተማ ባጽዕ ንሸነኽ ደቡብ 48 ኪሎ ሜተር ርሒቓ እትርከብ ኮይና ኣስታት 37,000 ነበርቲ ኣለዋ። ኣብ ዝሓለፈ ወርሒ ጉንበት ኣብ ምምሕዳራት ከባቢ ኣፍታ፣ ዙላ፣ ኢራፋይለ፣ ማልካ፣ ዓሮማይለ፣ ገደም ላሕዜን፣ ሮብሮብያ፣ ዓረብቶ፣ ደናግሎን ሩባ ሓዳስን ተመሳሳሊ ምርጫታት ተኻይዱ ምንባሩ ይፍለጥ። ህዝቢ ጽፉፍን ስሉጥን ኣገልግሎት ንኽረክብ ኣመሓደርቲ ከባቢ ህዝብን መንግስትን ዘሰከሞም ረዚን ሓላፍነት ብግቡእ ከተግብሩ ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ ምስ ሓደስቲ ዝተመርጹ ኣመሓደርትን ኣካየድቲ ስራሕን ምምሕዳራት ከባቢ ኣብ ዝገበሮ ርክብ ኣዘኻኺሩ። ኣብቲ ኣኼባ ኣቶ ዑመር ማሕበራዊ ፍትሒ ምንጋስን ምዕሩይ ዝርግሐ ኮማዊ ኣብያተ ፍርዲ ምውዳድን መቐጸልታ ናይቲ ህዝቢ ጽፉፍ ኣገልግሎት ንኽረክብ ዘካይዶ ዘሎ ጻዕሪ ምዃኑ ጠቒሱ፣ ነቲ ዕላማ ንምዕዋት ተራን ኣበርክቶን ኣመሓደርትን ኣነባበርቲ ዓድን ወሳኒ ምዃኑ ኣስሚሩሉ። ምውዳድን ተጠቃምነትን ማሕበራዊ ኣገልግሎት ንኽድንፍዕ ምጥርናፍ ዓድታት ብሰፊሑ ክሰላሰል ዘዘኻኸረ ኣቶ ዑመር፣ ብዘይሕጋዊ ኣገባብ ዝህነጽ ኣባይትን ጉዳይ ምክትታሉን ከምኡውን ትሕተ ባይታዊ ማይ ንምህብታም ዝካየድ ምህናጽን ምስፋሕን ዲጋታት ልዑል ቆላሕታ ክወሃቦ ጸዊዑ። ኣብ መወዳእታ ኣኼበኛታት ህዝቢ ከመሓድርዎ ንዘሰከሞም ረዚን ሓላፍነት ብተወፋይነት ንምትግባር ድልውነቶም ብምርግጋጽ ዕዉት ንጥፈታት ንምስልሳል ደገፍ ህዝቢ ከይፍለዮም ተላብዮም። ንሰላምን ልምዓትን ዝጽውዕን ንባህሊ መኣዲ ኣብ ኤርትራ ዘንጸባርቕን ብሰለስተ ጎድናዊ ርእየት ዝተዳለወ ግራፊካዊ ስእሊ ስነ ጥበባዊ ኤድዋርዶ ኣራያ ብ12 ሰነ ኣብ ኣዳራሽ ኤክስፖ ኣስመራ ንምርኢት ቀሪቡ። እቲ 57 ስእልታት ዘጠቓለለ ምርኢት ብኮሚሽነር ስፖርትን ባህልን ኣምባሳደር ዘመደ ተኽለ ዝተኸፍተ ኮይኑ፣ ላዕለዎት ሰበ ስልጣን መንግስትን ግንባርን ዲፕሎማሰኛታትን ብርክት ዝበሉ ዕዱማትን ተረኺቦም ነይሮም። ስነ ጥበባዊ ኤድዋርዶ ኣርኣያ ብዛዕባ እቲ ስእላዊ ምርኢት ኣመልኪቱ ንኤሪና ኣብ ዝሃቦ ሓበሬታ፣ እቲ ቀንዲ ዘመሓላልፎ መልእኽቲ ኣብ ኲናትን ሳዕቤናቱን ዘሎ ኣረዳድኣ ክብ ኢሉ፣ ብኡ መንጽር ንሰላምን ልምዓትን ድርኺት ዝፈጥር ሓሳባት ንምትሕልላፍ ዝዓለመ ምዃኑ ብምንጻር፣ ንጥበብ መኣድን ኣመጋግባን ኣብ ኤርትራ ንምንጽብራቕ እውን ከም ዝኾነ ኣብሪሁ። እቲ ቀሪቡ ዘሎ ምርኢት ምስቲ ንባህልን ኣነባብራን ህዝብታት ዘጉልሕ፣ ከምኡውን ህሉው ብድሆታት ቀረብ መግብን ጸዓትን ንምስዓር ክግበሩ ብዛዕባ ዘለዉ ንጥፈታት ዝጉስጉሱ ኣህጉራዊ ኤክስፖ ብሓፈሻ፣ ኤክስፖ ሚላኖ 2015 ድማ ብፍላይ ቀጥታዊ ምትእስሳር ስለ ዘለዎ እዋናዊ ዓለማዊ መልእኽቲ ዝሓዘለ ከም ዝኾነ ገሊጹ። ንትሕዝቶ ናይቲ ምርኢት ኣመልኪቱ ሲነማቶግራፈር ኣቶ ተመስገን ጸሃየ ኣብ ዘስምዖ ቃል፣ ልዑል ጥበብን ተመክሮን ኣብ ቅብኣ ዘንጸባርቕ፣ ከምኡውን ቴክኖሎጂያዊ ፍልጠት ዝሓትት ብቕዲ ሰለስተ ጎድናዊ ርእየት ዝቐረበ ኣብ ኤርትራ ብዓይነቱ ናይ መጀመርታ ከም ዝኾነ ኣረዲኡ። እቲ ቀሪቡ ዘሎ ስእላዊ ምርኢት ክሳብ 18 ሰነ ንህዝቢ ክፉት ኮይኑ ከም ዝቕኒ ተፈሊጡ ኣሎ። ኣብ ጥንታውን ታሪኻውን ቦታታት ሃገርና ብጉጅለ ይኹን ብውልቂ ዑደት ምክያድ ኣብ ምድንፋዕ ዘቤታዊ ቱሪዝምን ምውርራስ ታሪኽን ዕዙዝ ኣበርክቶ ስለ ዘለዎ፣ ኣብ ሕብረተሰብ ብሓፈሻ፣ ኣብ መንእሰያት ድማ ብፍላይ ክተኣታቶን ብዕቱብ ክስርሓሉን ከም ዝግባእ ተምሃሮ ንኡስ ዞባ ጾረና ገሊጾም። ንሳቶም ነዚ ዝገለጹ ኣብ ከባቢኦም ብዝርከብ ወራሪ ስርዓት ወያነ ዝተሓምሸሸሉን ቅያ ኤርትራዊ መንእሰይ ዳግማይ ዝተመስከረሉን ድፋዓት እግሪ መኸል ጀሚሮም ናብ ጥንታውያን ቦታታት በለውከለው፣ መጠራ፣ ከስከሰን ቆሓይቶን ዑደት ኣብ ዘካየዱሉ ኣጋጣሚ እዩ። ተሳተፍቲ ናይቲ ዑደት ንኤሪና ኣብ ዝሃብዎ ሓበሬታ፣ ቅያን ጅግንነትን ኣብ ዝተፈጸመሉ ታሪኻዊ ድፋዓትን ብኩዕታ ዝተረኽበ ጥንታዊ ቅርስታትን በለውከለውን ካልእ ኣሰራትን ብኣካል ክዕዘቡ ብምኽኣሎም ፍሉይ ጦብላሕታ ከም ዝፈጠረሎም ብምሕባር፣ ተመሳሳሊ ዑደት ብዝተወደበ መልክዕ ክቕጽል ተላብዮም። ሓለፍቲ ጨናፍር ሃማመተ ኣብ ንኡስ ዞባታት ጾሮናን ሰንዓፈን ብወገኖም፣ ታሪኹ ብግቡእ ዝፈልጥ መንእሰይ ኣብ ምዕቃብ ልኡላውነትን ህንጸት ሃገርን መሪሕ ተራ ከም ዝጻወት ብምጥቃስ፣ ምስ ዝተፈላለዩ ኣካላት ብምውሃድ ቀጻልነት እቲ መደብ ንምርግጋጽ ክስራሕ ምዃኑ ሓቢሮም። እዚ ከምዚ ኢሉ እንከሎ፣ 60 ተምሃሮ ንኡስ ዞባ ሰገነይቲ ኣብ ታሪኻዊ ቦታታት በለውከለው፣ መጠራ፣ ከስከሰን ቆሓይቶን ተመሳሳሊ ዑደት ምክያዶም ተፈሊጡ። ውዳበ መንእሰያት ሰራሕተኛታት ብምሕያል ተሳትፎኦምን ኣበርክቶኦምን ኣብ ልምዓታዊ መደባት ንምዕዛዝ ብዝካየድ ዘሎ ጻዕሪ፣ ኣብ ንኡስ ዞባ ሃይኮታ ዝርከቡ ሰራሕተኛታት መንእሰያት ስፖርታውን ባህላውን ቅነ ኣቃኒዖም። እቲ ቅነ ስፖርታዊ ውድድራት፣ ስነ ጽሑፍ፣ ድራማ፣ ምርኢት ቅዲ ክዳን፣ ኩዕሶ መርበብን መደብ ዋርሳን ዘጠቓለለ ከም ዝነበረ ወኪል ኤረና ሓቢራ። ዋና ኣካያዲ ስራሕ ምምሕዳር ዞባ ጋሽ ባርካ ኣቶ ዑመር መሓመድ ኣብ መዛዘሚ ናይቲ ቅነ ብዘስምዖ ቃል፣ ኣብ ዝተፈላለዩ ትካላት መንግስትን ማሕበራትን ዝነጥፉ መንእሰያት ጎኒ ጎኒ እቲ ዕለታዊ ንጥፈታቶም ውዳቤኦም ዘሐይሉሉን ሕድሕዳዊ ተመክሮ ዝለዋወጡሉን መድረኻት ምፍጣር፣ ኪኖ ምዝንጋዕ ዝኸይድ ረብሓ ከም ዘለዎ ብምጥቃስ፣ ኩለን ትካላት ነቲ ዕድል ብግቡእ ተጠቒመን እዋናዊ መልእኽቲ ኣብ ምትሕልላፍን ውዳበ መንእሰያት ዘሐይሉ መደባት ኣብ ምውዳብን ክሰርሓ ኣዘኻኺሩ። ሓላፊ ጨንፈር መንእሰያት ሰራሕተኛታት ንኡስ ዞባ ሃይኮታ መምህር ተኽለዝጊ ክፍላይ ብወገኑ፣ እቲ ቅነ መንእሰያት ሓድሕዳዊ ተመክሮ ዝለዋወጥሉን ብቕዓቶም ዘማዕብሉን ምንባሩ ብምጥቃስ፣ ኣገዳስነት ናይቲ መደብ ኣብ ግምት ኣትዩ ትካላት እኹል ምድላዋት ክገብራን ብዕቱብ ክሰርሓሉን ከም ዝግባእ ኣስሚሩሉ። ኣብ ፈረንሳ ካብ ዝካየዱ ውድድራት ብክብደቱ ድሕሪ ቱር ዲ ፍራንስ ዝስራዕን ከም መዳለዊ ናይቲ ውድድር ዝፍለጥን ውድድር ክራይቴሪዩም ዶፊነ ሻድሻይ መድረኹ ትማሊ ኣሰላሲሉ ኣሎ። ኤርትራዊ ተቐዳዳማይ ዳንኤል ተኽለሃይማኖት ሕጂ እውን ኣብዚ ዓለማዊ ተፈላጥነት ዘለዎ ናይ መድረኽ ውድድር ናይ ኣንበሳ ዓቐብ ማልያ ዓቂቡ ውድድሩ የሰላስል ኣሎ። ብዛዕባ እዚ ጽባሕ ዝዛዘም ውድድር ጋዜጠኛ ኣማኑኤል ኣልኣዛር ጸብጻብ ኣለዎ። ኣብ ፈረንሳ ካብ ዝካየዱ ናይ ብሽክለታ ውድድራት ብበዳህነቱ ድሕሪ ቱር ዲ ፍራንስ ዝስራዕን ከም መዳለዊ እቲ ዓቢ ውድድር ዝሕሰብን ውድድር ክራይተሪዩም ዶፊነ ጽባሕ ሰንበት ክዛዘም እዩ። ዓርቢ 12 ሰነ ኣብ ዝተኻየደ ሻድሻይ መድረኽ ፖርቹጋላዊ ሩይ ኮስታ ዕዉት መድረኽ ኮይኑ። ኢጣልያዊ ተዓዋቲ ቱር ዲ ፍራንስ ዝሓለፈ ዓመት ቪንቸንዞ ኒባሊ ብጫ ማልያ ተረኪቡ፣ ኤርትራዊ ተቐዳዳማይ ዳንኤል ተኽለሃይማኖት ድማ ቀያሕ ጻዕዳ ነጠብጣብ ማልያ ዓቂቡ ካብቲ 183 ኪሎ ሜተር ዝሸፈነ ውድድር ዛዚሙ። ብጫ ማልያ ካብ ኣሜሪካዊ ቫንጋርደን ንምምንዛዕ መጥቃዕቲ ዘበገሰ ኢጣልያዊ ቪንቸንዞ ኒባሊ ኣብ ዓቐብ 17 ነጥቢ ብምውህላል ንኤርትራዊ ዳንኤል ተኽለሃይማኖት ተኸቲሉ ኣብ ውድድር ዓቐብ ካልኣይ ደረጃ ሒዙ ኣሎ። ሎሚ ቀዳም ውድድር ክራይተሪዩም ዶፊነ ብዝኸበደ መድረኽ ክቕጽል እዩ። እዚ 155 ኪሎ ሜተር ዝሽፍን መድረኽ ሓሙሽተ ናይ ቀዳማይ ደረጃ ዓቐብ ከሐኩር እዩ። ኣብዛ መድረኽ ማልያታት ዓቂቡ ዝወጽእ ተቐዳዳማይ ኣብ ኣርባዕቲኡ ናይ ክብሪ ማልያታት ማለት እዩ ናይ ምዕዋት ተኽእሎኡ ዝለዓለ ምዃኑ እዩ ዝግለጽ። ዳንኤል ነዛ ለቢስዋ ዘሎ ማልያ ሒዙ ውድድር ምስ ዝዛዝም ክለብ ኤምቲኤን ዝመጽእ ዓመት ኣብ ዓበይቲ ውድድራት ናይ ምስታፍ ዕድላ ክሰፍሕ ዘኽእላ ምዃኑ ኣብ ቅድድም ብሽክለታ ኣፍልጦ ዘለዎም ተንተንቲ ይገልጹ። ንክለብ ኤምቲኤን ኣብ ውድድራት ወርልድ ቱር ናይ ፈለማ ናይ ክብሪ ማልያ እውን ስለ ዝኾነት፣ እታ ጋንታ ነዛ ማልያ ንምዕቃብ ኣብ ዝተርፋ ክልተ መድረኻት ዝከኣላ ክትገብር ምዃና መራሒ እታ ጋንታ ዶግላስ ራይደር ገሊጹ። ዳንኤል ኣብዚ ናይ ቀዳም ውድድር ነዛ ማልያ ዓቂብዋ ክወጽእ እንተደኣ ክኢሉ፣ ሰንበት ዝካየድ ውድድር ዝፈኾሰ ናይ ዓቐብ ዝሓዘ ብምዃኑ ናይ ምዕዋት ተኽእሎኡ ክሰፍሕ ይኽእል እዩ።